ዝተፈላለዩ ምክንያት ሎማዓንቲ ከም እትሪእዎ ዘለኹም ክነዳሎ ፈቲና ኣለና እዩ ብዙሕ ከቢድ ዝኾነ ነገራት የለን ምናልባት ግን ሕቶታትኩም ተቕርቡ ትኽእሉ ኢኹም ማለት እዩ መጀመርያ እቲአን ቀሪበን ዘለዋ ኣርእስቲ ሰለስቲአን ንሰን ከዓኒ ፕሮሰስ ናይ ጀርመን ኣብ 2024 ናብ ከመይ ኩነታት ኣሎ ከም እትሪእዎ ዘለኹም ነዳሎ ፈቲና ኣለና እዩ ብዙሕ ብቐፃሊ እቲ ናይ ተኣሽሙ ኩነታት እቲ ናይ ፈተና ኩነታት ከመይ ከም ዘሎ እንደገና ቀፂልና ከዓኒ እቲ ንቆፀራ ዝምልከት ማለት እዩ መጀመርያ እቲ ናይ ትምህርቲ ፕሮሰስ ናይ ቋንቋ ጀርመን ኣብ ክልተ መስርሕ ይካየድ ቀዳማይ መስርሕ እቲ ኤምባሲ ማለት እዩ ወይ ከዓ ብፋሚልየን ሱዛን ፊርም ማለት እዩ ፋፕ እቲ ፕሮግራም ናይ ጥርናፈ ስድራ ሕዚ ኩሉ ወረቃቅቲ እንድሕር ደኣኒ ተጠናቂቁ ተዳልዩ ፀኒሑ ኣብ ውሽጢ 2 መዓልቲ ወይ 3 መዓልቲ ናብ ኤምባሲ ኣቱ ስራሕ ይጅምር ማለት እዩ እንድሕር ደኣኒ ዝጎደለ ዝኾነ ወረቐት ሃልዩ ግን ክሳብ እቲ ወረቐት ዝማላእ ኣብኡ ኮፍ ኢሉ ይፀንሕ ወረቐት ምስ ተማልአ ከዓኒ ናብቲ ተኣሽሙ ይሰግር ማለት እዩ ናብቲ ቤት ፅሕፈት ናይ ኤምባሲ ይሰግር ማለት እዩ ሕራይ ሓደ ሰብ ካብ ጀርመን መፂኡ ናብ ኣፍሪቃ ዲዋ እቱ ደልዩ ንጀርመን እንታይ ከማልእ ኣለዎ መጀመርያ ክልተ ዓይነት ጥርናፈ ስድራ ቤት ኣሎ ናይ ስደተኛታት ማለት እቲ ስደተኛ እዩ ኣብ ጀርመን ዝቕመጠሉ ዘሎ ስታቱስ ናቱ ማለት እዩ ካልኣይ ከዓ ንዜግነት ናይ ጀርመን ዝሓዘ ሕጂ ንሕና ናይ ካምፓላን ናይ ኬንያን ናይ ሱዳን ናይ ኢትዮጵያን ክንዛረብ ኢና ኣብ ኢትዮጵያ ነቲኦም ናይ ሰበይትኹም ቆፀራ ንክትረክብ ከቢድ እዩ ሓሸ ካብ 4 ወርሒ ክሳብ 6 ወርሒ ይወስድ ብኬንያ ይሰልጥ ማለት እዩ ትኻልእ ክሳብ ልዕሊ 2 ዓመት ገለ ዝወስደሉ ግዜ ኣሎ እቲ ፕሮሰስ ዘይኮነ ግን እዚ ትቆፀራ እዩ ማለት እዩ እቲ ጉዳይና ኣብ ርሕቕ ዝበለ ዓዲ ተጌርናዮ ተመራፂ ይኸውን እንታን ብዙሕ ሰብ ዘይብሉ እንተኮይኑ እቲ ኤምባሲ ሰብ ከስተኣናግድ ዓቕሚ ስለ ዘለዎ ማለት እዩ ከም በዓል ኢትዮጵያ በዓል ኡጋንዳ ግን ፃዕቂ ሰብ ስለ ዘለዎ እቲ ኤምባሲ ብዙሕ ክሰርሕ ኣይክእልን እዩ ንእሽተይ ሓበሬታ ከዓነ ኣብ ሰዓት እዚ ኤምባሲ ናይ ጀርመን ኣብ ካምፓላ ኣዝዩ ውሑድ ቁፅር ሰብ እዩ ዝቕበል ዘሎ ኣይሰርሕን እዩ ዘሎ እንተበልካያስ ምግናን ኣይኮነን ዳርጋ ለሚስ እዩ ድሓር እቲ ናይ ኣሰራርሓ ናይዚ ዓዲ ከዓነ ምስቲ ትራቨል ዶክመንት ናይ ስደተኛታት ወረቓቕቲ ገለ ይሰርሑ ስለ ዝኾኑ ብብዝሒ ሰብ ስለ ዘሎ ኣብ ምፅራይ ወረቓቕቲ ብዙሕ ግዜ እዮም ዝቐትሉ ማለት እዩ ስለዚ ብዝተኸኣለና መጠን እተን ዝበልናየን ነገራት ንምውጋድ ብፍላይ ዜግነት ዘለኩም ኣብ በዓል ካምፓላ ብዙሕ ተስፋ ዘለዎ ነገር ኣይኮነን ማለት እዩ ኣብ ኢትዮጵያ ነቶም ዜግነት ዘይብልኩም ግን ካብኡ ኣብ ኢትዮጵያ ውሽጢ ዓመት ገለ ፅውዕኦም ከምኡ ኣብ ውሽጢ ዓመት ገለስ ይፅውዑ እዮም ድሓን እዮም እቲ ቆፀራታት ካብ 4 ወርሒ ክሳብ ዓመት ገለ ይወስድ ማለት እዩ ኣብዚኣ ንእሽተይ ወረቐት ኣላ ንሳ ከዓኒ እቲ ዘድሊ ወረቓቕቲ እንድያ ትብል እንታይ እዩ ዘድልየና ካብ ጀርመን መፂና ክንመርዖን ከለና እሳተን ከዓኒ ኣብቲ መእተዊ ድሓር ምእንታን ኩሉ ብሓንሳብ ክንገልፆ ንእሽተይ ዕድል ክትውን ኢኹም ኦኬ ብዝያዳ ዝኾነ ሕቶ ድሕር ሃልይኩም ቁፅር ቴሌፎን ናተይ ፕላስ 256 7 ባሮ 8 ባሮ 8 33 33 ናይ ኡጋንዳ መእተዊ ብድሕሪኡ 8 33 33 እቶም ኣብ ጀርመን ዘለኹም መብዛሕትኡ ግዜ ዘድልየኩም ወረቐት ዜግነት እንድሕር ደኣ ሃልይኩም ፓስፖርትኩም ኣውስዋይስ ናትኩም ናይ ትምህርቲ ደረጃ ብድሕሪኡ ሜልደ ቢሽቴቱም ሚት und Arbeitsvertragen እቲኦም ስደተኛታት ከዓኒ እዘን ክጥቀሳ ዝፀንሓ ፕሉስ ናይ ባንፍ በሻይድ ናትኩም ማለት እዩ ደግመኔ
Reisepass, Personalausweis, Meldebestätigung ወይ ከዓ Meldebescheinigung, Mietvertrag, Arbeitsvertrag, Sprachzertifikat ዝገበርኩምሉ ናይ Abschlusszeugnis ወይ ከዓኒ ማለት እዩ ናይ ዝኾነ ብሓፂሩ ኢንተግሬሽን ኮርስ ዝገበርኩምሉ ማለት እዩ ቋንቋ ዝተምሃርኩምሉ እኹል እዩ ብድሕሪኡ እታ ባንፍ በሻይት ቀዳመይቲ ገፅን ካልአይቲ ገፅን ድሕር ሲኢልኩመን ፅቡቕ ነይሩ 7 ገፅን ዝመፃ ንሰት ኮንግረስ ተባሃልኩምላ ማለት እዩ ዕቑባ ምስሓተትኩም ኮንግረስ ተባሃልኩምላ እዚአን ካብቲ ኣብ ጀርመን ዘሎ ሪፈረንስ ፐርዞን ይበሃል ኦኬ ብድሕሪኡ እንታይ የድልየና ከከም ኩነታቱ ማለት እዩ ካብ በዓልቲ ቤትኩም ታሲራ የድልያ ወይ ፓስፖርት የድልያ ኦኬ ኣብ ልዕሊ ታሲራን ፓስፖርትን ከዓኒ እቲ ናይ ኬንያ እንድሕር ኮይኑ ናይ ስደተኛታት ወረቐት ኣለዎም ናይ ኤርትራ ፓስፖርት ኮይኑ ኣብ ኬንያ ብጀጋ ፓስፖርት ካልኣይ የድልያን እዩ ኣብ ኡጋንዳ ድሕር ኮይኑ ትራቨል ዶኩመንት ዝበሃል ኣሎ ናይ ዕቑባ ናይ ስደተኛታት ዝወሃቦም ምስኣ ከዓኒ ናይ ግቦርትስ ኡርኩንደ ወይ ከዓ ናይ ክብረ መዝገብ ማለት እዩ ሕጂ ኣብ ናይ ጀርመን ዝኾነ ፎርጅድ ወረቐት ክሰርሕ ኣይክእልን እዩ ስለምንታይ ኣብቲ ቦርሻፍቲ ምስ ኣተወ ንኤርትራ ተላኢኽቲ ወረቐት ስለ ዝፃረ ናብቲ ናይ ጀርመን ኤምባሲ ብኤርትራ ዘሎ ከም ወኪል ኮይኑ ዝሰርሕ ደሎ ናብኡ ተላኢኹ እዮም ዘፃርይዎ ስለዚ ብዝተኸኣለና መጠን እቲ ወረቓቕቲ ክነእቱ ከለና ኦሪጂናል ክኸውን ኣለዎ ማለት እዩ ስለዚ ናይ በዓልቲ ቤትኩም ፓስፖርታን ክብረ መዝገባን ናትኩም ከዓኒ ተን ዝተጠቐሳ እቲ ኣብ ባንፍ በሻይት ናይ ሹልድዘይግነስ Reiseausweis, Personalausweis, Arbeitsvertrag, Mietvertrag und Meldebestätigung በዚአን መጀመርያ ክጅምር ትኽእል ኢኻ ብድሕሪኡ ሽዑ ናይ ቋንቋ ገለ ዝበሃል ኣሎ ንሱ ቀሲሉ ይስዕብ ማለት እዩ ንቆፀራ ዝምልከት እቲ ቆፀራ ዝተፈላለየ ካታጎሪ ስለ ዘለዎ ኩሉ ግዜ ብዝተኸኣለና መጠን ማለት እዩ ቆፀራታትና ኣብ ግዚኡ ናብ ሰዓቶም ክንገብሮ ኣለና ግን ኩሉ ግዜ ፓስፖርት ዘይብሉ ሰብ ቆፀራ ክሕዝ ስለ ዘይክእል ቁሩብ ከቢድ ይኸውን ኣብ ሰዓት እዚ ንሕና ኣብ ኬንያ ቆፀራ ክገብራ ዝደልያ ካብ ካምፓላ እቲ ኤምባሲ ከም ዝበልኩኩም ደኺሙ ስለ ዘሎ ብንኣሽቱ መካይን ጌርና ንናይሮቢ ሒዝናያ ንኸይድ ኣብኡ ኣብ ሓፂር ግዜ ኢንተርቪው ጌርና ሒዝናያ ንምለስ ኣለና ኩሉ ተሰራርሓ ኣብኡ ይቐልል ወላ ቋንቋ ከማኒ ኣብዛ ዓዲ ጠጠው ኢሉ ኣብ ዝነበረሉ ግዜ ብዝሓለፈ 3-4 ኣዋርሕ ክሳብ 5 ወርሒ ከማን ሓሊፉሉ ሕጂ ክልተ ግዜ ኬንያ ከይድና ተፈቲና ዳርጋ ኩለን ከማን ፅቡቕ ውፅኢት ኣምፂአን ፕሮሰሰን ተኣሽሙ ጌረና ኣለዋ ማለት እዩ ሕጂ እንታይ ማለት እዩ እቲ ናይ ጥርናፍ ስድራ ቤት ቆፀራ ንምሓዝ ኣብቲ ልክዕ ካታጎሪ ክትገብሮ ኣለካ ከምቲ ዘይኮይኑ ኣይሰርሕን ማለት እዩ እንደገና ከዓኒ ኣበየናይ ዓዲ ተድምዕ ክትፈልጥ ኣለካ ሲኢልካ ይኮንካ እንትፅበ ወይ ዕኒኒ ትብል እታ ሳልሰይቲ ወረቓቕቲ ክነእቱ እንከለና እታ ኣገዳሲት ቀንዲ ኣገዳሲት ነጥቢ ማለት እዩ ወረቓቕትና ኣብ ኤምባሲ ክኣቱ እንከሎ ብኮምፒውተር ስካን ክኸውን ኣሎ ብሞባይል ሲኢልኩም ቆሪፅኩም ወይ ከዓ ብሞባይል ሲኢልኩም ናብ ፒዲኤፍ ቀይርኩም ኣይኮንኩምን ትሰድዎ እንታይ ደኣኒ ኣብ ዝኾነ እንዳ ኮምፒውተር ዘለዎ ሰብ ወይ ኣብ እንዳ ኢንተርኔት ከይድኩም ዲወላ ኣብ ገለ ኮምፒውተር እቲ ዶኩመንት ብንጹር ስካን ኮይኑ ብፒዲኤፍ ምእንታን ክስራሕ እንከሎ ተኣሽሙ ክገብር ወላ ናይ ስዊዘርላንድ ምናልባት ነዚ ፕሮግራም ትከታተሎ እንድሕር ሃልይኹም ቀንዲ ቆፀራናትኩም ዘደናግዮ ፕሮሰስናትኩም ዘደናግዮ ዘሎ ብሞባይል ስለ ትስእሉ እዩ ንሕና ከም ዝገልጠምጠም ዘለዎ ወረቐት ኮይኑ ወይ ብሞባይል ተሳኢለ ዘንጹር እንድሕር ኮይኑ ትውጉኑ ኢኻ መጀመርያ ግዜ ምስ ተረኸበ ኢኻ ቀሲልካ ትሰርሖ ፅፉፍ እንድሕር ሲኢልኩም መጀመርያ ምስ ተላዓለ እዩ ዝስራሕ ስለዚ ግዜኹም ኣብኡ ከይቀተል ምእንታን ብፅፉፍ ስካነር ጌርኩም ኣለኩም ማለት እዩ ሓራይ ኣብቲ ናይ ቆፀራ ምስ ተዋሃበካ ሽዑኡ ኣብ ካምፓላ ዝኾነ ሰብ ምሳኻ ክኸይድ ይኽእል እዩ ቋንቋ እንግሊዝኛ ወይ ጀርመንኛ ምልከት ዘለዎ ዝኾነ ሰብ ምሳኻ ክኸይድ ይኽእል እዩ ኣብቲ ናይ ኬንያ ቋንቋ እንግሊዝኛ ምልከት ዘለዎ ሰብ ንኤምባሲ እቶም ዜግነት ዘለኩም ኣንስትኹም ዝኾነ ሰብ ምስአን ክማልኣ ክእላ እየን ስደተኛታት እንድሕር ኮንኩም ግን ሰብ ኣየድልየንን በይነን ክኣትዋ ክእላ እየን ኣብኡ ቋንቋ ትግርኛ ዝዛረቡ ሰራሕተኛታት ናይቲ ኤምባሲ ስለ ዘለዉ በይነን ክኣትዋ ይኽእላ እየን ሽግር የብሉን ንዝኾነ ከዓኒ ብውሽጢ ንሕና ክንረዳድኦም ስለ ንኽእል ብመንገዲ ኢሜይል ኣብ ውሽጢ ኮይነን ክረኸባና ስለ ድኽእላ ፀገም የብሉን ማለት እዩ እቶም ቆልዑት ዘለኩም ከዓኒ ቀንዲ ናይ ቆልዑት ኣብዚ ግዜ ዝሕል ሽግር ኮይኑ ዘሎ ደቅኹም ከተእትዉ ተሓቱና ዘለኹም ደቅኹም ክብረ መዝገብ የብሎምን ንስኹም ክብረ መዝገብ ከይተውፅኡሎም ከዓኒ 200 ኣይ ትኸፍሉን ኢኹም ስለዚ 200 ከይከፈልኩም ከዓኒ
ቆፀራ ናይ ኤምባሲ ሰርቪስ ኣይህቡኹምን እዮም እቶም ቆልዑት ሕጂ ብገንዘብ ጌርኩም ክብረ መዝገብ ተስርሐሎም ኤምባሲ ይፈልጦ እዩ ንዕኡ ሪጀክት ይብሎም ደቂ 13 ዓመት ደቂ 14 ዓመት ዝነበሩ 16 17 ይመልኡ ብድሕሪኡ ፕሮሰሶም ዓቕሚ ኣዳም ስለ ዝኣኸሉ ክገብሩሎም ኣይክእሉን እዮም ኣብዚ ሽዑ ናብ ዘይተደለየ ናብ ካልእ መስርሕ ናይ ስግረዶብን ገለን ይኣትዉ ማለት እዩ ከምኡ ከይከውን ክልተ ኣገባብ ኣሎ ወይ ክልተ ከሚት እንድሕር ሃሊኩም ብክልተ ከሚት ጌርኩም ተፀሚምኩም ክልተ ሰለስተ ወርሒ ተፀቢኹም ኦሪጂናል ክብረ መዝገብ ተውፅኡ ዓቕሚ እንድሕር ሃሊኩም ካብ 1500 2000 ኦይሮ ዘይሓልፍ እንድሕር ኮይኑ ክልተ ከሚትኩም ተፃርዩ ናፍቲ ኤምባሲ ከይድካ ምውካስ ኣገዳሲ እዩ ወይ ከዓኒ ኣብ ኮል እንትርከብ ፍራው ኬርስትን ሚለር ትበሃል ንፍዕቲ ጠበቓ ላምሳና ትሰርሕ ነዚ ጉዳይ ፅቡቅ ጌራ ትፈልጦ ብመንገዳ ጌርኩም ክብረ መዝገብ ከም ዘይብሎም ከውፅኡ ከም ዘይክእሉን ተኻቲዓ 4 ክሳብ 6 ወርሒ ይወስድ እቲ ፕሮሰስ ከተእትዎም ትኽእል እያ ማለት እዩ ብዘይ ክብረ መዝገብ ናብ ኤምባሲ ጉዳዮም ክስራሕ ከም ዘሎ ስለዚ ዘጨናንቕ የብልኩም ፕሮሰስ ካንስል ዘግብር ወይ ዘንፅግ ምክንያት የብልኩምን ጥራይ እንታይ ከተምፅኦ እንድሕር ዘይክኢልካ ትሰነድ ስለምንታይ ኢኻ ከተምፅኦ ዘይትኽእል ብፅሑፍ ምኽንያዊ ዝኾነ ፅሑፍ ጌርካ ተቕርብ እዚ ከዓ መብዛሕትኡ ግዜ እዛ ሰበይቲ ክትሕግዘኩም ትኽእል እያ ተረኺብኩማ ፅቡቅ ተዘይክኢልኩም ብመንገዲ ናክትረኽብዋ ትኽእሉ ኢኹም ፀገም ዘለዎ ነገር ኣይኮነን ማለት እዩ እንደጊመ ክነግረኩም ቁፅር ቴሌፎን ፕላስ 256 7 ባዶ 8 ባዶ 8 33 33 እዚኣ እታ ቁጥር ቴሌፎን ናትና ማለት እዩ ሶ ካብኡ ቀፂልና ብዛዕባ ናይ ቋንቋ ጀርመን ክንዛረብ ኢና ቋንቋ ጀርመን ኣብዚ ግዜ እዚ በተን ኣቨሬጅ ገምጋም ደረጃ ትምህርቲ ዘለዎን ኤርትራውያን ካብ 3 ወርሒ ክሳብ 5 ወርሒ ይወስድ ኣሎ መዓስ እዩ ቀልጢፉ ተመሃራይ ዝሰልጦ ወይ ዝውድእ መዓስ እዩ ዝዱንጊ ዝብል ሕቶታት ከዓኒ እቲ ትምህርቲ ዝኾነ ሰብ ክመሃር ኢሉ ናብ ሓደ ቤት ትምህርቲ ክኸይዱ እንከሎ እቲ ዝፀንሖ መምህር ብፍላይ ኣብቲ መጀመርያ መባእታዊ ትምህርቲ ፅቡቅ ገይሩ እንድሕር ዳኣ ዘየትሒዝዎ እቲ ግዜ ይነውሕ ማለት እዩ እንታይ እያ ክብል ደልየ ኣብ ኢትዮጵያን ኣብ ካምፓላን ኣብ ሰዓት እዚ ኣብ ዝተፈላለዩ ቦታታት መን እዮም ብዘይገድስ ወይ እንታይ እዮም ብዘይገድስ ቋንቋ ጀርመን ንምህር ኢና ዝብሉ ብትካላት ብብዝሒ ይኽፈቱ ኣለዉ እዞም ትካላት እዚኣቶም ሕጂ ነቲ ተመሃራይ ካብ ዝጠቕሞ ዝጎድኡ ወይ ዝበዝሕ ዘሎ ስለምንታይ ይመሃር ኣለኹ ኢሉ ስለዝሓስብ ናብኦም እንዳተመላለሰ ዘጥፍኦ ግዜ ብዙሕ እዩ እንደገና ከዓ ወላ ሓንቲ ኣይመሃሩን እዮም ወላ ሓንቲ ኣይሕዙን እዮም ዝሃብንካይን ግራማቲክ የብሎምን ቮካብላር የብሎምን ገለ መልታት ወላ ክፍተኑ እንከለዉ 3-4 ግዜ ብፍላይ በዓል ኬንያን ኢትዮጵያንሲ 3 ግዜ 4 ግዜ ይፍተኑ ይተርፉ ሕጂ ተመሃራይ 2-3 ግዜ ተፈቲኑ ክተርፍ እንከሎ ንነብሱ ሕማቅ ገይሩ ስለዝሓስባ ነቲ ትምህርቲ የካብዶ እዩ ትምህርቲ ግን ከቢድ ኣይኮነን ቀሊል እዩ ሕጂ እንታይ ንብል ኣለና ማለት እዩ ዋጋ ክሓስረሉ ኢሉ እቲ ሰብ ናብ ዝኾነ ቤት ትምህርቲ ከይዱ ነዊሕ ኣዋርሕ ግዜ የጥፍእ እሞኒ 2-3 ግዜ ተፈቲኑ ይተርፍ እሞ ነቲ ቋንቋ ንነብሱን የማረራ ሽዑ ካብ ከምዚ ሕጂ ተመራፂ እንታይ እዩ ኣብ ብቕዓት ዘለዎም መምሃራን ኣብ ብቕዓት ዘለዎ ቤት ትምህርቲ ውሕስነቱ ዝተረጋገፀ ቅድሚ ሕጂ ዝሰርሕ ዝነበረ እሞ ከዓ ብመንገዱ ብዙሓት ሰባት ዝተዓወቱ እቲ ሬት ናቱ ድሓን ዝኾነ ከምዚ ዓይነት መምህር ተረኺቡ ብከምዚ ኣገባብ እቲ ትምህርቲ ተሒዝናዮ ዝበለፀ ማለት እዩ ሕጂ እቲ ሳዕቤናት እንታይ እዩ ዝኸውን ዘሎ እዞም ተምሃሮ ኣብ ቤት ትምህርቲ ናይ ቋንቋ ከይዶም ዝመሃሩ ነቲ ጀርመን ንኸፅንዑ ሰርቲፊኬት ንክሕዙ ማለት ሲ ቋንቋ ናይ ዝፈለጥካ ጥራይ ኣይኮነን ብዝተፈላለየ መንገዲ ብዝተፈላለየ መልክዕ ነቲ ቋንቋ ፅቡቅ ገይሩ ዝመልኽ ሰብ ነቲ ቋንቋ ፅቡቅ ገይሩ ዝርዳእ ሰብ ንዓኻ ነቲ መሰረታዊ ትምህርቲ ክትሕዘካ ክኽእል ኣለዎ እንታይ ማለት እየ እንድሕር ደኣኒ ኣብ ሰዓት እዚ ኣስተውዒልኩምሉ ብፍላይ ኣብ 2024 2023 ብብዝሒ ኤርትራውያን ብገንዘብ ሰርቲፊኬት የውፃእ ስለ ዝነበራ እቲ ናይ ማሕበረኮም ናይ ጀርመን ወይ ከዓ ኣንቲ ጎቴ ኢንስቲትዩት ባህላዊ ጉዳያት ነቲ ናይ ቋንቋ ዝነበረ ዲፓርትመንት ካብ ጀርመን መፅኦም ከም ዓብ ጉዳይ ተራእዩ ልዕሊ 19 ኣባላት ዝሓቆፈ ግሩብ መፅኡ ብምስጢር መፅናዕቲ ክገብረሉ ፀኒሑ ብምልኦም ቶም ከምኡ ዝገብሩ ሰባት ኣፅኒዖሞም ነተን ጀርመን ከምኡ ጌረን ዝኸዳ መፅናዕቲ ክገብሩለን ኣለዋ ኣብ ጀርመን ዘለዋ ኩለን ማለት እዩ ነቶም ኣብዚ ኮይኖም ኣብቲ ጉዳይ ኢድ ዝነበሮም ብምልኦም ኣብ ታርጌት ይእትዎም እቶም ከውፅኦም ዝኽእል ኣውፅዎም
ብድሕሪኡ እውን ፀኒሑ ነቲ ኤምባሲ ከም ብሓድሽ ሕጂ ካልእ ምፅራያት ገይሩ ሓደሽ ሰራሕተኛታት ይእትይሉ ኣሎ ብዙሕ ማለት እዩ ቋንቋ ጀርመን ሰርቲፊኬት ማሕሱ ኢሎም ኣይኮኑን ኣብ መስርሕ ፕሮግራም ይእትዮሞ ምስኡ ዝተሓሓዝ ብዙሕ ነገራት ኣሎ ማለት እዩ ሕጂ እንታይና ንብል ዘለና ክትመሃሩ ከለካ ስኒ ንምንታይ እዩ ኢሉ ኤምባሲ እዩ መንግስቲ እዩ ፕሮሰስ ኣለካ ሕጂ ግዜኻ ከይቀተልካ ብገንዘብ ከይተፀባፀብካ ድሕር ዳ ዓቕሚ ዘይሃሊካ ቁርብ ዓቕሊ ትገብር ማለት እዩ ዓቕምታትካ ክሳብ ተደልድል ሽዑ ኣብ ጥዑይ ቤት ትምህርቲ ትመሃር ኣብ ገዛ ኮንካ ሓደ ሓደ ነገራት ከተፅንዕ ትፀንሕ ተዘይኮይኑ ግን ንገንዘብ ክትቁጥብ ክትብል ኣብ ዘይተደለየ ናይ ዘይሕጋዊ ስራሕ ንጥፈታትን ካብኡ ሓሊፍካ ብገንዘብ ሰርቲፊኬት ክትገዝእ ምፍታን ካብኡ ሓሊፍካ ናብ ብትሑት ገንዘብ ዝምህሩ ቋንቋኦም ዘይትፈልጡ ቋንቋ ዘይፈልጡ ቋንቋ እንግሊሽ ወላ ኤርትራውያን ንፈልጥ ኢና ኢሎም ወላ ሓንቲ ዘይፈልጡ ንባዕሎም ተኣሽሙ ዝገብሩ ግዜኻን ገንዘብካን ዕድሜኻን ከልበትበት ምባል እሞ ከዓ ነቲ ፕሮሰስ ናብ ዘይተደለየ ንውሓት ግዜ ናይ 2-3 ዓመት ምምጣጥ ፅምም ኢልካ ክትገብሮ ትኽእል ኢኻ ማለት እዩ እዚ እንታይ ማለት እዩ ኣብ ካምፓላ ኣለኹም ወይ ኣብ ኡጋንዳ ኣለኹም ንኣብነት እቲ ቤት ትምህርቲ ካብቲ ሓበሻ ዝቕመጠሉ ከባቢ ናይ ከባቢ 7-8 ኪሎ ሜትር ርሕቕ ኢሉ እዩ ብገምጋም ካብ $1 ክሳብ $2 ናብ ሓንቲ ናብኡ ንኽትከይድ እንደገና ከዓ ከምኡ ንኽትመፅእ ማለት እዩ ኣብ መንጎ $2 $4 ከይድካ ንኽትምለስ ናይ ትራንስፖርት ትኸፍል ኣብ ሰሙን 5 መዓልቲ እንድሕር ዳ ከምኡ ከፊልካ ኣብ መንጎ 10-20 ኣብ ሰሙን ናይ ትራንስፖርት ትኸፍል ኣለኻ ማለት እዩ ሶ $160 ኣብ ወርሒ ናይ ትራንስፖርት ኣብ ትራንስፖርት ጥራይ ይጠፍእ ኣሎ ኣብ ወርሒ ኣብ 2 ወርሒ $160 ኦኬ ሕጂ ኣብኡ ከይድካ ትምህርቲ ከዓ ንብዙሕ ኣይኮነን ኡጋንዳውያን እዮም እቶም መምሃራን ንባዕሎም ብዙሕ ተመኩሮ የብሎምን ግን ቅድሚ ሕጂ ከም ማእከላይ ስሕበት ናይ ባህላዊ መለዋወጢ መንጎ ኡጋንዳን ጀርመን የገልግል ስለዝነበረ እቲ ቋንቋ ቤት ትምህርቲ ኣብኡ ተሪፉ ክምደብ ከለኹ ምድብ ናተይ ናብኡ እዩ ነይሩ ኩነታት ርአዮ ናይ ባዕለይ ቤት ትምህርቲ ገይረ ካሳንጋ ሰርሕ ኣለኹ ስለምንታይ ኣብኡ ክትሰርሕ ኣይትኽእልን ኢኻ ብዙሕ ኣክቲቪቲስ ስለ ዘሎ ማለት እዩ ሕጂ ኣብኡ ተማሂረን ቀደም ብገንዘብ ካብኡ ከለዋ እቲ ሰርቲፊኬት ይገዝኦ ስለዝነበራ እቲ ሰብ ለሚድዎ ነቲ ገዛ ነታ ብገንዘብ ትመፅእ ሰርቲፊኬት ንኽብል ኣብ ሰዓት ዝትገዛ ለሚስ እዩ ነታ ፈተና ኢልካ ተዘይኮይኑ ትምህርቲ ኢልካ ኣብኡ ብዙሕ ከተድምዕ ዝከኣል ኣይኮነን ማለት እዩ ካብዚ ብምቕፃል እቲ ሰብ እንታይ ኮይኑ ኣብ ካልእ ቦታታት ፋሕፋሕ ክብል ጀሚሩ ሕጂ ንኣብነት ኣብ ካሳንጋ ኣብ ዩኬ ሞል ምሳና ኣብ ውሽጢ 3 ወርሒ $400 ሰርቲፊኬትካ ተማሂርካ ሰርቲፊኬትካ ክትሕዝ ትኽእል ኢኻ ተወሳኺ ገንዘብ ዘይብላ እንድሕር ሰጢልካ ተማሂርካ 1500 ሽሊን ኡጋንዳን ሽሊን ማለት እዩ ኣብ ካልእ ቤት ትምህርቲ በብ 150 በብ 200 4 ወርሒ ተማሂርካ ፕላስ መፈተኒ 700 ከፊልካ ተሪፍካ ክትምለስ ኢኻ 1500 ማዕረ ኮይና ኣለዋ ማለት እዩ ኣብቲ ኣብ 1500 ናይ ምሕላፍ ጋራንትን ናይ ሓንጎል ቅሳነትን ኣሎ ኣብቲኣ ግን ንዕድልካ ኢልካ ኢኻ ትኣቱ ዘለካ ቁማር ማለት እዩ ስለዚ ሕጂ ወላ እቲ ገንዘብ እንድሕር ደማሚርካ ወራሪድካዮ እቲ ብሓንሳብ ስለ ዝኽፈል እቲ ቀስ እንዳበለ ስለ ዝኽፈል ኢላ እምበር ኩሉ ሓደ እዩ ፍልል የብሉ ናብ ትራንስፖርት ናብ ግዜኡ እንድሕር መፂኻ ስለምንታይ 4 ወርሒ ሰብ ተማሂሩ ሰርቲፊኬት ክሕዙ እንከሎን ብሰንኪ ሰርቲፊኬት ዘይመሓዙ ካምፓላ 8 ወርሒ ክነብር እንከሎ እንተ ን4 ወርሒ ክራይ ገዝኡ ቀለቡን ገሊኡን እውን ኣብዚ ዝኣቱ ዘሎ ስለዚ እዚታት ኣብ ግምት ክኣትዉ ክኽእል ኣለዎ ማለት እዩ ብዝተኻእለና መጠን ካልእ ኣብቲ ናይ ተኣሽሙ ዝምልከት ኣብ ናይ ሰርቲፊኬት ዝምልከት ኣብ ካምፓላ ቅድሚ ሕጂ ሰርቲፊኬት ንኽመፅእ ክሳብ 3-4 ወርሒ ወስድ ነይሩ ሕጂ ግን ሓድሽ መምርሒ ወፂኡ ኣሎ ተዘይተቐይሩ ድሕር ዛ ቪድዮ መስራሕና ወይ ከዓ ድሕር ዛ ላይቭ ምውፃእና ማለት እዩ ኣብ ውሽጢ 10 መዓልቲ ኣብዚ ክእረም እዩ መፂኦም ኣለዉ ክሳብ መወዳእታ ወርሒ 11 ኣብዚ ኮፍ ክብሉ እዮም ነቲ ብዘሎ ሰብ ኩሉ ምእንታን ፋሲሊቴት ክገብሮ ሕጂ ወርሒ ወርሒ ከዓ ንፈተና ኣሎ ማለት እዩ እተን ፈተናታት ኣብ ወርሒ 9/21 ኣሎ ሽዑ እንደገና ወርሒ 10 ኣሎ እንደገና ከዓኒ ኣብ ወርሒ 11 ፈተናታት 3 ፈተና ኣሎ ፈተና ምስ ተፈተንካ ኣብ ውሽጢ 10 መዓልቲ ሰርቲፊኬትካ ክህቡካ ከምኡ ቃል ኣትዮም ኣለዉ ከምኡ ዓይነት ኣሰራርሓ ኣምፂኦም ኣለዉ ሕጂ ግን እንታይ እዩ ምስ ኬንያ ንሕና ንሰርሖ ዘለና ድፈላለዩ ኣብዚ ዓዲ ክፍትኑካ ከለዉ እቲ ኣወሃህባ ነጥቢ ይፈላለዩ በቃ ምሻሎ ንገሊኡ የትርፎ ንገሊኡ የሕልፎ ክሓልፍ ዘይግብኦ ሰብ ይሓልፍ ክተርፍ ዘይግብኦ ሰብ ይተርፍ ቁሩዕ ኣሰራርሓ ኣይኮነን ስለዚ ሕጂ ነቲኦም ፕሮሰስ ክንወዲእክን ቪዛ ትፅበያ ዘለኽን ምዃን ናይ ቋንቋ ሰርቲፊኬት ጥራይ ተሪፍክን ዘሎ
እዚአን ንካምፓላ ረስዖ ኬንያ ክንከድክን ተፈቲንክን ሰርቲፊኬትክን ሒዝክን ኣረክባ ካምፓላ ዴድ ኮይኑ እዩ ክሳብ ፅቡቅ ጌሩ ዘመሓየሽ ግዜ ክናይ ተቕተላ ዕድለይ ክሪኤ ድሓን ዛ ወርሒ ክፅበያ እቲ ሓንቲ ወርሒ ክፅበያ እንዳበልካ ምናልባት ከም ዝብለኩም ዘለኹ እቲ ኣሰራርሓ ተቐይሩ በገባብ ክኸዱ ይኽእሉ እዮም ኣነ ዝፈልጦ የብለይን ማለት እዩ ምናልባት ከዓ ከም ዝብለኩም ዘለኹ ወላ ሓንቲ ከይገበሩ ሱቕ ኢሎም ዕንክሊል ወይ ከዓ ገሽግሽ ክብሉ ክፀንሑ ይኽእሉ እዮም ስለዚ ሕጂ እቲ ዝበለፀ ነገር ንዓና ማለት እዩ እዚ ናይ ካምፓላ ከምቲ ቅድሚ ሕጂ ዝነበሮ ከምዘይተመሓየሸ ኣብ ግምት ኢትና ወረቓቕትና ከነሳልጥ ዝሓሸ ኮይኑ ይስምዓኒ ነቲአን ዝወዳእክን ነቲአን ጌና ትፅበያ ዘለኽን ሓደ ሓደ ነገራት ተሪፍክን ዘሎ ቁሩብ ግዜ ዘለክን ግን ሽግር ዘለዎ ነገር ኣይኮነን ካብ ወፃኢታት ከማን ንምድሓን ኣብዛ ዓዲ ኣብ ካምፓላ ተተፈተንክን ተመራፂ ይኸውን ንቆፀራ ዝምልከት ከዓኒ ቆፀራ ከም ዝበልናዮ ኣብ ካምፓላ ዳርጋ ኣዝዩ ነዊሕ ግዜ እዩ ዝወስድ ዘሎ ምናልባት ነቲኦም ብኬንያ ክትሰርሑ ትደልዩ ግን ክትረኽቡን ትኽእሉ ኢኹም ብኬንያ ዳርጋ ብዘይ ቆፀራ እዮም ዝቕበሉና ዘለዉ 2024 ወርሒ 6 ተምሃሮ ከፈትን ኢለ ምስ ከድኩ ኣብኡ ዕግርግር ፀኒሕና ኩነታትና ምስ ነገርናዮም ድሓን ካብ ኬንያ ካብ ካምፓላ እንድሕር ትመፁ ሃሊኹም ክንደይ ሰባት ኣለኹም ንገሩና ንመዓስ ከም ትመፁ ክንነግረኩም ኢና መፂኹም ብዘይ ቆፀራ ኣብኡ ክስታይኩም ክትገብሩ ትኽእሉ ኢኹም ኢሎምና ብከምዚ ዓይነት ዕድላት ከዓኒ ተረኺቡሎም ማለት እዩ ስለዚ ቆፀራ ከይገበርካ ወይ ከዓ ከይተፀባኻ ቀጥታ ወረቐትካ ክትእቱ ትኽእል ኢኻ ከምዚታት ስለ ዝኾነ ትሰራርሓ ሕጂ እቲ ምፅባይ ኣገዳሲነት የብሉን ጥራይ እንታይ ቁሩብ ናይ ገንዘብ ወፃኢታት ኣለዎ ማለት እዩ ካብ 700-600 ዶላር ክሳብ 1500 ዶላር ገሊኻ ሓደ ቆልዓ ዘለክን ገሊኻ ክልተ ቆልዓ ዘለክን ገሊኻ ንበይንኽን ኣለኽን ከምዚ ይፈላለዩ ማለት እዩ ስለዚ ሕጂ ኮንክሉዥን ክንገብረሉ መዕፀው ማለት እዩ እቲ ጥርናፍ ስድራ ቤት ኣገዳሲ ነገር ኮይኑ እዚ ነገር እዚ ክትወስዶ ዘለካ ስቴፕስ ኣሎ ንዑ ከዓ ብትክክል ተዘይጌርካዮ ቆፀራሕታትካ መዓልትታትካ እንድሕር ኣብ ግምታት ድሕር ብትክክል ዘይሂብካዮ ክሰርሕ ዘሎ ተኽእሎ ፀቢብ እዩ ካልኣይ እቲ ኣፕላይ ክትገብር እንከለኻ ወረቓቕትኻ ክምርመር እንከሎ እቲ ኣፕላይ ምስ ገበርካ ብድሕሪኡ ውሳነ ክወሃበካ እንከሎ ብድሕሪኡ ንመገሻ ክትብገስ እንከለኻ ዘድልዩ ስጉምትታት ኩሉ ክትፈት ኣፕላይ ክትገብር እንከለኻ ቬረንዲ ኣብ አንትራክስ Stellung, wenn es Kleinigkeiten von Fehlern gibt, dann ist ziemlich problematisch. ኣብቲ ኣብ መጀመርያ ኣንትራክ ክንገብር እንከለና እንድሕር ደኣ ንኣሽቱ ጌጋታት ጌርና ድሓር ኣዋርሕ ዓመታት እዩ ዝኽፈሎ ማለት እዩ ስለዚ ብፅፈት ክስራሕ ኣለዎ ማለት እዩ ኦኬ ብድሕሪኡ እቲ ወረቓቕቲ እንዳተመርመረ እንከሎ ናይ ካምፓላ ዶክመንት ንክምርምርዎ 400 ዶላር ይኽፍሉኻ ናይ ሱዳን ዶክመንት ንክምርመር 200 ዶላር ይኽፍሉኻ ከምኡ እንዳበሉ እቲ ዓድታት ይፈላለ ማለት እዩ ክትገሹ እንከለኹም ከዓ መብዛሕትኡ ግዜ እቲ ቪዛ ዲ ስለ ዝበሃል ካብዚ ከነፋኑ እንከልና ኣብ ኤርፖርት ሽግሪ ይፈጥሩና እዮም ናይ ካምፓላ እቲ ፉል ስታቱስ ወይ ከዓ ናይ ረፊጂ ምድምሳስ ኣየድልይን እዩ ክትወፅእ እንከለኹም ትደውሉልና 50 ዶላር ኣብቲ ኤርፖርት ትኽፈላላ ንዓ ከፊልካ ክትወፅእ ትኽእል ኢኻ ብዝተኸኣለኩም መጠን መብዛሕትኡ ግዜ ፍላይ ኢማራትስ ወይ ከዓ ፍላይ ዱባይ ወይ ከዓ ቀጠር ኤርላይንስ ብዝተኸኣለኩም ቀጠር ኤርላይንስ ዝበለፀት መንገዲ ኣየር እያ ማለት እዩ ብቀጠር ኤርላይንስ ተቆሪፅኩም ዝሓሸት እያ ፍላይ ኢማሬትስ ከማን ፀገም የለን ኢጂፕሽያን ኤርላይንስ ከማኒ ፅቡቅ ትሰርሓ ሽግር ዘለዋ ነገር ኣይኮነትን ማለት እዩ ኣብዚ ግዜ ዘሎ ሽግራት ዝበልናዮ ኣብ ጥርናፍ ስድራ ቤት ናይ ወረቓቕቲ እዩ መብዛሕትኡ ግዜ ኣብ ኤርትራውያን ፓስፖርት ብቐሊሉ ኣይንረክብን ኣለና ፓስፖርት ምስ ተረኸበ ከዓኒ ኢና ነምፅኣ ንሳ ከዓ ጀርመን ይፈልጥዋ እዮም ኣፃርዮም እንድሕር ረኺቦማ ከዓኒ ሪጀክት ይገብርዋ ወላ ናይ መርዓ ወረቓቕቲ ዘይሕጋዊ ወረቓቕቲ ናብ ኤምባሲ ጀርመን ከተእትዉ ኣይትሕሰብዎ ብረቂቕም ተተሓሒዞሞ ዘለዉ ማለት እዩ ጉቡኣትናን መሰላትናን ክንፈልጥ ኣለና ጉቡኣትና እንታይ እዮም መዓስ ኢና ሰበይትና ክነእቱ እንታይ ጉቡእ ኣለና ክንገብሮ ዘለና ከነማልኦ ዘለና ወረቓቕቲ ማለት እዩ ዘይብልና እንታይ እንድሕር ዘይብልና እዩ እንታይ ክንገብር ንኽእል ማለት እዩ ንኣብነት ክብረ መዝገብ ከተምፅእ ኣይከኣልካን ስለዚ እንታይ መሰል ኣለካ እዚታት ከዓ ክንፈልጦ ኣለና ኣብ ሰዓት እዚ ዝሓሸ ነገር ከከም ኩነታቱ ምስ ጠበቓታት ጠበቓ ክንብል እንከለና ሕጂ ዝኾነ ጠበቓ ኣይኮነን ናይ ሚግራሲዮንስ ሬሽት ኣንቫልት ፋኽ ኣንቫልት ፎር ሚግራሲዮንስ ሬሽት ጠበቓ ኮይኑ ስፔሻላይዝድ ኣብ ናይ ማይግሬሽን ሎው ዝኾነ ማለት እዩ ኣብ ጀርመን ብዙሓት ጠበቓታት ኣለዉ ኣነ ከም ተራ ሰራሕተኛ ኤምባሲ ጠጠው ከብሎም ዝኽእል ወላ ሓንቲ ኣፍልጦ ዘይብሎም ማለት እዩ ብዙሓት ቁጥር ዘይብሎም ዓበይቲ ናይ ካልእ ስፔሻላይዝድ ዝኾኑ ጠበቓታት ጠበቓ ክትገብር እንከላ ኩሉ ግዜ ፋኽ ኣንቫልት ፎር ሚግራሲዮንስ ሬሽት ስፔሻላይዝ ዝኾነ ጠበቓ ናይ ሚግራሲዮን ኮይኑ ኣብ ሚግራሲዮን ኣውስ ኢስት ኣፍሪቃ ናይ ማይግሬሽን ካብ ኢስት ኣፍሪቃ ኤርትራ ኢትዮጵያ ሶማል ጅቡቲ ኡጋንዳ ኬንያ
ሓንሳብ ሩዋንዳ እትው ሓንሳብ ይውፅኡ ነዚኣቶም ስፔሻላይዝ ዝኾነ ጠበቓ ክኸውን ኣሎ ተዘይኮይኑ ብሽም ጠበቓ ሒዘ ኢልካ ዝግበር ስራሕ ኩሉ ግዜ ካብ ጥቕሙ ዕንወቱን ጉድኣቱን ይበዝሕ ኣድላይነት ከዓ የብሉን እንተዘይተገበረ ይሓይሽ ንቐጻሊ ጥቕሚ ናይቲ ጉዳይ እንታይ እዩ እዚ ንገብሮ ዘለና እቲ ሰብ ኣብ መወዳእታ ናይቲ ጉዳይ ምስ በፅሐ መፂኡ ምስ ተመርዓወ ፕሮሰስ ክገብር ንዝደሊ ወይ ከዓ ጌና ብሕጂ ካብ ጀርመን መፂኹም ክትምርዓው ትደሊ ከይመፅኹም ከለኹም ወፃኢፃትኩም ትፈልጡ እንታይ ክትገብሩ ከም ዘለኩም ትፈልጡ ወረቓቕቲ ዘድልየኩም ትፈልጡ እቲ ኣካይዳ ትፈልጡ ግዜኹም ኣይትቆትሉን ኢኹም ኣብ ውሽጢ 40 መዓልቲ ኣብ ውሽጢ 50 መዓልቲ ኣጠናቐቕኩም ኩሉ እንድሕር ደኣ ኣየቲኹም ብድሕሪኡ ወላ 7 ወርሒ ዓመት ተፅበኹም ቪዛኹም ወዲእኩም ኣለኹም እዚ ከማን ዝነውሐ ግዜ ኢና ንዛረብ ዘለና ስለዚ ቅድሚኡ ክውዳእ ይኽእል እዩ ማለት እዩ ስለዚ ከም ስለ ዝኾነ ብዝተኸኣለና መጠን ኩላትና ወረቓቕትና ኣዳሊና ክተኣሽሙ ክንገብር ኣለና ብሱዳን ዝነበረ ኩነታት ኣሕፅራ ኣቢለ ክገልፀልኩም ብዙሓት ኤርትራውያን ታስያራ ናይ ኤርትራ ዝሓዙ ሰባት ኤርትራውነቶም ዘይተረጋገፀ ብሽም ኤርትራውያን ኣብ ሱዳን ዝነበሩ ፕሮሰሶም ብሱዳን ክጅምሩ ሓሲቦም ዝነበሩ ብሰንኪ ኩነታት ናይ ሱዳን ናብ ኢትዮጵያ ድዮም ናብ ካምፓላ መፂኦም ኤርትራውያን ናይ ኢሎም ታስያራ ናይ ኤርትራ ሒዞም ትራቨል ዶኩመንት ናይ ሱዳን ናይ ካምፓላ ናይ ኡጋንዳ ውፅኦም ወረቓቕቲ ኣፕላይ ገይሮም ብብዝሒ ቁፅሪ ዘለዎም ክሳብ ሕጂ ተበፂሑ ዘለዉ እዞም ሰባት እዚኣቶም መንነት ናይ ኤርትራውያን ካብ ማዓስከር ስደተኛታት ኣኪቦም መፅንሑ ተላኢኾም ዝመፁ ክኾኑ ዝኽእሉ ጉጅለኦም ልዕሊ 500 ሰባት ስለዚ ነዚ ንምክልኻል ኤምባሲ ነቲ ናይ ሱዳን ፕሮሰስ ብብዝሒ ምፅራይ ይገብረሉ ኣሎ ስለዚ ኣብኣቶም ናይ ሱዳን ፕሮሰስ ኣለኩም ንእሽተይ ዓቕሊ ክትገብሩ ኢኹም ስለምንታይ መን እዩ ናይ ብሓቂ በዓል ጉዳይ መን እዩ ኣብ ፀወታ ዘሎ ስለ ዘይተፈለጠ ማለት እዩ እቶም ናይ ሱዳን ፕሮሰስ ነይርኩም ኣብ ኬንያ ይኹን ኣብ ካልእ ዓዲ ዘለኹም ሕጂ ብፍላይ ኣብ ሱዳን እንከለኹም ዘይወዳእኩም ወይ ከዓ ንወረቓቕትኩም ዘየእተኹም ዝነበርኩም ጥዑይ ጌርኩም ኢንተርቪው ዘይገበርኩም ሕጂ ብሕጂ ኢንተርቪው ዝገበርኩም ማለት እዩ ኣብ ካልእ ሱዳን ድሕሪ ኩነታት እንታይ ይብሉ ኣለዉ ቁሩብ ዓቕሊ ግበሩ ይብሉ ኣለዉ የፃርዩ ኣለዉ ከማን ንገሊኹም ደው ኢሎም ከም ዝስደዱልና ኣብልኹም ኣለዉ ቀንዲ ሕጂ እቲ ኣብ ሱዳን ዝነበርኩምሉ መረጋገፂ ወረቐት እዮም ዝሓቱ ዘለዉ ክደግመልኩም እየ ልዕሊ 500 ሰብ ዝኾኑ ካብ ማዓስከራት ናይ ኢትዮጵያ ዝነበረ ሰነዳት ናይ ኤርትራውያን ሒዞም መፅኦም ኣብዛ ዓዲ ትራቨል ዶኩመንት ኣውፂኦም ከም ኤርትራውያን ኣብ ሱዳን ተመሪዖም ፕሮሰስ ፅበይ ዝነበሩ ኮይኖም ተኣሽሙ ይገብሩ ኣለዉ ይመፁን እዮም ንዓይ ብካልእ ማለት ጉዳያት ገለ ኣብ ስራሕ ስለ ዘለኹ ወላ ገምታት ገለ የኤምባሲ እውን ፈሊጥዎ ነቲ ጉዳይ ካበይም ከም ዝኾነ መንቀል እዩ ግን በቃ እቶም ፕሮሰስ ዘለኩም ሕጂ ኣብ ቁርብ ዓቕሊ ክትገብሩ ኢኹም ንዝኾነ ካልእ ሕቶ ፅኒኢልኩም ሰማዕኩም ንየቐኒለ ሕቶኹም ክምልሰልኩም ፈቃደኛ እየ ቅድሚኡ ተን ናይ ኬንያ ዘለዋ ቆፀራታት ኣብዚኣ ክንሪአን ናይ ካምፓላ ዕለት 26 ወርሒ 10 ዕለት 30 ወርሒ 11 እየን ዘለዋ ፈተና ናይ ኬንያ ከዓኒ ዕለት 28 ወርሒ 9 እዚኣ ንሕና ክንፍተነላ ኢና ዕለት 12 ወርሒ 10 ላ 19 ወርሒ 10 ላ 9 ወርሒ 11 ላ 23 ከዓኒ ወርሒ 11 ላ ማለት እዩ ስለዚ እኩል ናይ ፈተና ቆፃራታት እዩ ዘለኹም ትሪእዎ ዘለኹም ዝሰክፍ ወላ ሓንቲ የብልናን ጥራይ እንታይ ከምዚ ኣቐድማ ኣቢለ ዝገለፅክዎ ኩላትኩም ዝተኸኣለኩም መጠን ማለት እዩ እቲ ኩነታት ኣተሓሕዛ ወረቓቕትኩም ትተመሃሩሉ ቤት ትምህርቲ ክትፍተኑ ከለኹም ትህቦ ግዜ ንነብስኹም እቲ ኣመሃህራኹም ግዜ ክትህቦ ኣለኩም ቋንቋ ንባዕሉ ፅቡቕ ነገር እዩ እንደገና ወረቓቕቲ ክትእኽትዎ ከለኹም ኦሪጅናል እንድሕር ሃልይኩም ፅቡቕ ዘይሃልይኩም ካብ ናብ ፎርጅድ ትጓየዩ ንእሽተይ ጠበቓ ጌርኩም 1 ወርሒ 2 ወርሒ ዓቕሊ ጌርኩም ነቲ ወረቐት ከተምፅዎ ከም ዘይትኽእሉን ሽግርኩም ከዓ ንእዝኒ ዝምዃኑ ስለምንታይ ወላ ሓታ ኢልካ ብጥበብካ ንጀርመን ኣቲኻ ኣብኡ ንመፃኢ ብዙሕ ሳዕቤን ስለ ዘለዎ ማለት እዩ ብብዝሒ ፎርጅድ ወረቓቕቲ ገይሮም ካብ በዓል ሊባኖን ካብ በዓል ቱርኪ ካብ ኢትዮጵያ ካብ ዝተፈላለዩ ዓድታት ንበዓል ስዊዘርላንድ ንበዓል ስወደን ንበዓል ገለ ንበዓል ጀርመን ዝኣትዉ ዝነበሩ ፋሚሊታት ሎሚ ደቆም ይሕድግዎም ኣለዉ ንስኹም ናይ ኣሰራርሓኹም ዘይሕጋዊ እዩ ነዞም ቆልዑት ሕማቅ ክትምሕሩና ኢኹም ቆልዑት ከተዕብዩ ዓቕሚ የብልኩምን እንዳበሉ ደቆም ይሕድግዎም ኣለዉ ስለዚ ናይ ነዊሕ ክንሓስብ ኣለና ወርሒ 2 ወርሒ ዓመት ከይትፅበ ክትብል ስድራ ቤትካ ሙሉእ ዝዕኑ ስራሕ ክትሰርሕ የብልካን
ንኩላትኩም ኣብ ዘለኹም ዓዲ ሰሰናዩ ፅቡቅ እዩ ምንየልኩም ዝኾነ ክንገብሮ ንኽእል ሓገዝ ከነበርክት ንኽእል ኢና ደቅኹም ካብ ኣፍሪቃ ክትወስዱ ትደልዩ ካብ ክፍሊት ነፃ ዝኾነ ኣገልግሎት ኢና ንህብ ትሕቲ 18 ዓመት ደቅኹም ንሕና ገንዘብ ኣይንኽፍል ኢና ናይ ሰርቪስ ገንዘብ ዝኽፈል ኣሎ ናይ ወረቓቕቲ መጻረዪ ናይ ገለ መልታት ገለ ዝተፈላለዩ ኣካላት ኣነ ከም ኢንጂነር ኣሚር ግን ዝኾነ ዝቕበሎ ገንዘብ የለን ንዓይ ካልኦት ሰባት ስለ ዝምውልን ንዕኡ ንኽገብር ማለት እዩ ደቅኹም ንኸተእቱ ከዓ ኩሉ ዓይነት ሓገዝ ክንገብረልኩም ኢና ፅን ኢልኩም ዝሰማዕኩምን ዝተኸታተልኩምን የቐኒየለይ ብጣዕሚ ብዙሕ ሰብ ተኸታቲልዎ ክሳብ ሕጂ ልዕሊ 2000 ሰብ ምሳና ኦንላይን ፀኒሕኩም ማለት እዩ የቐኒየልና ፅን ኢልኩም ዝተኸታተልኩምና እዛ ናይ 40 ደቂቕ ዘይትመልእ ቪድዮ ብዙሕ ሓገዝ ክትህበኩም ትኽእል እያ ብዝያዳ ከዓኒ ኣብ ቁፅሪ ቴሌፎን ባር 7 ባር 8 ባር 8 33 33 ትከታተሉ ትኽእሉ ኢኹም ከምኡ ድማ እዛ ቻናል ናትና ሳብስክራይብ ትገብሮ እዚ ቪድዮ ናትና ናብ ካልኦት ሰባት ሼር ክትገብርዎ ትኽእሉ ኢኹም ቪዛ ናብ ኡጋንዳ ክትመፁ ትደልዩ ካብ ዝተፈላለዩ ዓድታት ቪዛ ንገብር ኢና ናይ ስዊዘርላንድ ኣሜሪካ ካናዳ ፎርም እውን ንመልእ ኢና ካልእ ኣገልግሎት ንህብ ኢና ኣብ ካልእ ትካል መሳርሕተይ ካልኦት ኣለዉ በዓል ዳንኤል ኣስመላሽ ዝበሃሉ ማለት እዩ ኣየር ቲኬቱ ካብ ዝደለኹም ዓዲ ናብ ዘለኹም ዓዲ ብድሓን ዝኾነ ዋጋ ኣገልግሎት ንህብ ኢና እዚ ንዓና ነቲ ስራሕና በትን ወፃኢታት ስለ ዝበዝሓና ሓገዝ ይኾነና ኣብዚ ክትሕግዙና ትኽእሉ ኢኹም ብዝተፈላለየ መልክዕ ነዚ ንሕና ንገብሮ ዘለና ስራሕ ናይ ጥርናፈ ስድራ ቤት ወይ ከዓኒ ጥርናፈ ቆልዑት ዝሕግዙ ወገናት ኣለዉ ካብ 9 ዓመታት ሒዞም ብገንዘባዊ ሓገዝ ከምኡ ድማ ብማተርያላዊ ሓገዝ እዚ ሓገዝ ንዓና ብዙሕ ንቅድሚት ንክንስጉም ሓጊዝና እዩ ክሳብ ሕጂ ልዕሊ 840 ስድራ ቤታት ንኽጠራነፉ ኣኽኢልና እዩ ማለት እዩ ልዕሊ 1300 ኤርትራውያን ድማ ምሳና ተማሂሮም ካብኣቶም ልዕሊ 38 ሚእታዊት ሰርቲፊኬት ሒዞም ወፂኦም ዝተፈላለዩ ካብኣቶም እቶም ዝተረፉ ከዓ ብዝተፈላለዩ ምክንያት ፋሕፋሕ ኢሎም ኣብ ዘለዎ ሰላም ይሃለዉ ማለት እዩ ሓገዝኩም ከተበርክቱ ትደልዩ ንተምሃሮ ዲኹም ክትሕግዙ ትደልዩ ንጥርናፈ ስድራ ቤት ዘሎ እዚ እውን ኣነ ደስ እንዳበለኒ ይቕበሎ እየ ማለት እዩ ብውልቅን ብኣካልን ክንራኸብ ንኽእል ኢና 4 ግዜ ብዓመት ንፍራንክፈርት ይመፅእ ብስሩዕ ቆፀራታት ከምኡ ድማኒ ኣብ መንጎ ንዝተወሰነ መዓልታት ይመፅእ ኣብ ጀርመን ክንራኸብ ንኽእል ኢና ነቶም ብመልክዕ ዋትስኣፕ ይኹን ቴሌፎን ክትረኽቡና ትደልዩ ቴሌፎንና ባዶ 256 7 ባዶ 8 ባዶ 8 33 33 ብዝተረፈ ኩሉ ሰሰናይ እንዳተመነኹ